سلام كميت خونو كبرات تخاتاتلتي جي استوديو نحجون زوت فلاليو حدشت معبالتات حيزلكم مسيلخو سناي مكتتال ሰራዊት ኢትዮጵያ ካብ ከባቢታት ኢሮፕ ጠቅሊሎም በመውጻም ምስ ኤርትራ አብ ዘዋስን ወረዳታት ክልል ትግራይ ዝርከቡ ነበርቲ አብ ስጋት ከም ዝርከቡ ነበርትን አማሐደርት ወረዳታትን ንድምጽ አሜሪካ ገሊጾም ኢትዮጵያውያን ድግዲ ኤርትራውያን ኮኾኑ ይግደዱለው ዝበለ አማሐደር ወረዳ ኢሮፕ ሰራዊት ኢትዮጵያ ካብ ወረዳ ኢሮፕ ጠቅሊሎም በመውጻም ህዝቢ ኢሮፕ አብ ዝለዓለ ስጋት መውዳቆ ገሊጾም منستر حابريتا سرعات هكدف دوب ايرتران ايتوبيان حانساب النحوارن من قدقات مدرون بزيك ايرو من قدي تملكيتي زبل حاتتا اوسي زولا خوينم حاد بهزب ايرو بزتوكل عصر تغلطة ابالا زحاق فاق زيو كومي تدما ابزحال فاسومن نسسب سلطان كلل تقراين منستر مكلخال ايتوبيا دكتر ابراهام بلاين اب ادس ابابا تراخيبو بزعبا هالواتو ناي مدفع حادقا انسلالي وولو زبولو بيهرسب ايرو بمزت تايوم حاد ابالتو كوميتا ندمس امريكا غاليسون حبرت اوروبا كاب ايتوبيا فيزا نزحاتو زيقاتات صنع مسرح كهل موسانو افليتون حبرت اوروبا نزوسان زحلفة ايتوبيا حت عقب امزتنسقن نابها قرم زملسو زيحي قاوين سدتنياتات بزملكات اخل متحببار بزيمر اياكم زخونة يحبرم زوسان ايتوبيا ويان فيزا هاقرات حبرت اوروبا نمركاب زد اليوم مال اساند بزملكات نزنورون وحد قيد تازس اني زبلا اتحابريت عم بتو ساخي زوهاب زنبرة ترقاقامي مأتو فقار زخل كلن ديبرومات ناب هاقرات حبرت اوروبا كوغشو مزد اليو كفليت فيزا كخوفلن زبل يركبم ኢትዮጵያውያን ቪዛ ሀገራት ህብረት ኤውሮጳ ንምርካብ ዘወስድ ዝነበረ ግዜ ድማ ካብ 15 መዓልታት ናብ 45 መዓልታት ክምባሎ ተገሊጽሎም እዚ ተወሳኺ ቀይድታት ኣብ መሃብ ቪዛ ዝብል ውሳነ ሀገራት ህብረት ኤውሮጳ ኣካልቱ ዋሕዚ ዘይሕጋውያን ስደተኛታት ናብ ሀገራት ኤውሮጳ ንምዕጋት ዝውሰድ ዘሎ ስጉምትታት ምዃኑ እውን ይሕበር አብ መጀመሪያ ዝወርሒ አባላት ፓርላማ ህብረት ኤውሮጳ ዝተማሐየሸ ስርዓት ስደተኛታት ዘጽደቁ ኮይኖም እቲ ደጋፊ ማእኸል ፖለቲካ ህብረት ኤውሮጳ ከም ዝበሎ እዚ ንቁፅሪ ብዘይሕጋዊ ሰነዳት ዝኣትዉ ስደተኛታት ዝንክ ምዃኑ ገሊጾም ሎሚ 29 ሚያዝያ 2024 ኣብ ኣዲስ ኣበባ ክፍለ ከተማ ቦልየ ብዝወቕዐ ሓያል ዝናብ ሂወት 4 ሰባት ምሕላፎ ምምሕዳር ከተማ ኣዲስ ኣበባ ኣፍሊጦም ቤት ጽሕፈት ኣካየድ ስራሕ ከተማ ኣዲስ ኣበባ እቲ ሎሚ ንጉሆ ዘጋጥመ ሓደጋ ውሕጅ ኣብ ክፍለ ከተማ ቦልየ ወረዳ 11 ፍሉይ ሽሙ ወረገኖ ኣብ ዝበሃል ከባቢ ከም ዝኾነ ኣፍሊጡሎም ኣብ ኣዲስ ኣበባ ንማስተር ፕላን ዘይሓለጎ ኣብ ወሰን ሩባታ ዝህነፁ ኣባይቲ ንሓደጋ ውሕጅ ዝተቃልዑ ስለ ዝኾኑን ነዚኦም ንምዕራይ ይንቀሳቐስ ከም ዘለውን እቲ ቤት ጽሕፈት ሓቢሩ እቲ ሕብረተሰብ እውን ልዑል ጥንቃቐ ክገብር ከም ዝግባእ ንዒዶም ንቻይና ዝነቐፈ ኣባል ባይቶ ዓባይ ብሪጣንያ ናብታ ምስ ቻይና ጥቡቕ ርክብ ዘለዋ ጅቡቲ ኣብ ዝገሸሉ እዋን ተኣሲሩ ከም ዝነበረ ገሊጹም እቲ ቲም ለውተን ዝተባህለ ኣባል ባይቶ ኣብ መጀመርታ ናይ ዝወርሒ ንልዕሊ 7 ሰዓታት ተኣሲሩ ድሕሪ ምጽንሑ በታ ዝቐደመት ነፋሪት ካብ ጅቡቲ ክወፁ ተገይሩ ከም ዝተሰጎጎ እዩ ንቢቢሲ ተዛሪቦም ቤት ጽሕፈት ጉዳያት ወፃኢ ቻይና ግን ሓቅነት ዘይብሉ ክብል እቲ ክሲ ነጺጉዎም ኣብ 2021 ብቻይና እገዳ ተነቢሩሉ ዝነበረ ለውተን እቲ ተመክሮ ኣዝዩ ዘፍርሕ ምንባሩ ገሊጹም ለውተን ምስ ኣምባሳደር ብሪጣንያ ምርኻብ ዘጠቃለለ ናይ 24 ሰዓታት ዑደት ንምግባርዮ ናብ ጅቡቲ ገይሹም ኣብኡ ምስ በጽሐ ፓስፖርቱ ርእዮም እንታይ ከም ዝስርሕ ከም ዝሓተትዎን ኣባል ባይቶ ምዃኑ ምስ ነገሮም ኩሎም ከም ዝሰንበዱን ድማ ኣመልኪቶም ጅቡቲ ቻይና ንእትደልዮ ነገር ክትማልእ ትፍትን ሃገርያ ዝበለ ለውተን ጸገም ዘስዕብ ኣባል ባይቶ ክትእንግድ ከም ዘይትደሊ ንጹር ምንባር እውን ጠቒሶም እቲ ንልዕሊ 27 ዓመታት ከም ኣባል ባይቶ ዘገልገለ ለውተን ሚኒስተር ኮይኑ እውን ሰሪሑ
ዝነበረ ኢም ዋና አዛዚ ሰራዊት ዩክሬን በሰንኪ ተደጋጋሚ መጥቃት ሩሲያ አብ ግንባር ዘለኩነታት እናከፈ ከም ዝመጸ ገሊጹም ኦሌክሳንደር ሲርስኪ ኃይልታት ዩክሬን አብ መብራቃው ዞባ ዶናስክ ካቦቶም ከም ዝሰሓቡን ተዛሪቦም እቲ አዚው ዝድለ ቀረብ ሓደስ ተአጽዋር አሜሪካ ቀድመ መብጽሖ ሩሲያ አብ ኃይል ሰብን መዳፍዕን ዘለዋ ብልጫ ክትቆመለ ትፍትን ከም ዘላ ዝገለጸ እቲ አዛዚ ሰራዊት አሜሪካ አብ ዝሓለፈ ሰሙን ንዩክሬን 61 ቢሊዮን ዶላር ወታደራዊ ሓገዝ ክትህብ ተሰማሚዓ ከም ዘላ አብ ዝሕብረሉ ዘሎ እዋን እዩ ድሕርን ያዋርሕ ምትዕንቃፍ ኮንግረስ ፕሬዚደንት ኣሜሪካ ጆ ባይደን ኣብዚ ሰሙን ንዩክሬን እስራኤልን ታይዋንን ዝውዕል 95 ቢልዮን ዶላር ፓኬጅ ሓገዝ ፈሪሙሎም ሰኔት ኣሜሪካ ኣብ ለካቲ ተመሳሳለ ናይ ሓገዝ ፓኬጅ ኣጽዲቑ እኳ እንተነበረ ንሓዱሽ ደገፍ ዩክሬን ዝቃወሙ ዓቀባውያን ጉጅለ ግን ኣብ ባይቶ ወከልቲ ህዝቢ ናብ ድምፂ ንኸይቀርብ ከልኪሎሞ ነይሮም እዮም ብዓርቢ ፔንታጎን ከም ኣካል ናይቲ ሓዱሽ ወታደራዊ ሓገዝ ፓኬጅ ንፓትሪዮት ናይ ምክልኻል ኣየር ሚሳይላትን መዳፍዕን ናብ ዩክሬን ክጓየየሉ ምዃኑ ገሊጹ እዩ እንተኾነ ሓደስቲ ኣጽዋር ኣሜሪካ ናብቲ ብሕጽረት ተተኮስቲ ወታደራት ዝሰቐ ዘሎ ሰራዊት ዛጊት ክበጽሓሉ ኣይከኣለን ጀነራል ሲርስኪ ብሰንበት ኣብ ኣገልግሎት መልእኽቲ ቴሌግራም ኣብ ዝዘርግሖ ጽሑፉ ኣብ ግንባር ዘሎ ኩነታት እናኸፈ እዩ ክብል እዩ ጽሒፉ ንሱ ሓይልታት ዩክሬን ኣብ ሓደ ኣካል ናይቲ ኣብ ለካቲት ብሩስያ ዝተታሕዘ መስመር ምክልኻል ዝኾነ ከባቢ ዶናስክ ካብ ዝነበሮም ቦታታት ከም ዝሰሓቡ ኣረጋጊጹ እዩ ጀነራል ሲርስኪ ወሲኹ ኣብቶም ከባቢታት ዝዓስከራ ብራጊድ ዩክሬን ይቕየራ ከም ዘለዋን ክሳራ ዘጋጥምን ኣሃዱታት ንምትካ ይራባረባ ከም ዘለዋን ሓቢሩ ሚኒስትር ምክልኻል ሩስያ ኣቐዲሙ ትማል ሰንበት ሰራዊታ ነታ ካብ ኣፍዲፍካ ንሰሜን ኣስታት 10 ኪሎ ሜትር ርሒቓ ትርከብ ቁሸት ኖቫባክ ሞቲቭካ ከም ዝተቆጻጸረ ሓቢሩ ነይሩ ኣዛዚ ሃገራዊ ሓለዋ ዩክሬን ኦሌክሳንደር ፒቭነንኮ ኣብዚ ሰሙን ኣብ ዝሃቦ መግለጺ ብወገኑ ሓይልታት ሩስያ ኣብታ ኣብ ጥቓ ደቡብ ሩስያ ትርከብ ካልይቲ ከተማ ዩክሬን ዝኾነት ካርኪቭ ንምቁፅጻር ፈተነ ክገብሩ ትጽቢት ይግበር ከም ዘሎ ገሊጹ ሚኒስተር ጉዳያት ወፃኢ ኖርዌይ ምዕራባውያን ሃገራት ነቲ ኣብ ቃዛን ዩክሬንን ይፍፀሙ ኣለዉ ዝበሎ ምጥሓስ ዓለም ለኸ ሕጊ ዘይቃዱ ምላሽ ይህብ ኣለዋ ክብል ነቒፎም ኣብ ርያድ ስዑድ ዓረብ ንካልኣይ መዓልቲ ይካየድ ኣብ ዘሎ መድረኽ ዓለም ለኸ ቁጠባ ዝተዛረበ ሚኒስተር ጉዳያት ወፃኢ ኖርዌይ ኤስፐን ባርት ኤድ ሎሚ ኣብ ትካላትና ዓሚቕ ቅልውላው ተኣማንነት ኣጋጢሙሎ ንቃዛ ተመሳሳሊ ግብረ መልሲ ክወሃብ ኣይረኣናን ክብል እዩ ተዛሪቦም ብዙሓት ሃገራት ምዕራብ ሩስያ ኣብ ዩክሬን ዝፈጽሞ ተግህሰታት ብቐሊሉ ዝተጠቕምሉ ቋንቋ ምጥሓስ ዓለም ለኸ ሕጊ ኣብ ቃዛ ክኸውን እንከሎ ግን ሰጋእ መጋእ ክብሉ ንርኢ ኣለና ክብል እዩ ገሊጾም ንሱ ወሲኹ እስራኤል ተካይዶ ዘላ ኩናት ንዓለም ለኸ ልምድታት ዘይተኸተለን ጸገም ዘለዎን እዩ ዝበለ ኮይኖም ብዛዕባ እዚ እንተደኣት ዘይተዛሪብና ንናይ ዩክሬን ስነ መጎትና ዝጐዲኡ ክብል ኣተሓሳሲቦም ሚኒስተር ጉዳያት ወፃኢ ኣሜሪካ ኣንቶኒ ብሊንከን ኩናት እስራኤልን ሓማስን ካብ ዝጅመር 6 ወርሒ ኣብ ማእከላይ ምብራቕ ዘካይዶ ዘሎ ሻብዓይ ዙር ምብጻሕ ሎምሶኒ ብስዑድ ዓረብ ጀሚሩ ከም ዘሎ እቲ ሓበሬታ ኣረዲኦም